راديو إرنا راديو إرنا كاب كتما باريس محلالة في إرتوان غازت إنياتا زدالو نتس راديو ورار عسلم بطاب قرن أفريقيا كساب زمت سعامت ورح مقابيت كغتسل كم زخل متنقق تغاريبو عسلم بطاب قرن أفريقيا ستات حدنت بحموشة متريك تون زقمت أغلي كم زقاقته تقليتو عدد برزيدنت إسياس ناب إثيوبيا أبك لو نزل لهجر زجاد ديو قبلو حيالو إثيوبيان يقامو كويت ن برزيدنت السيسي استقامو سلسته جبساوين ناب منجست جبسي أركيبا سلام كبرى سمعتي نايلومي سولس عسر سلسته تقمتي كلتاشان عسران فنونا درو بأرستا زينا فليمولو مبال عسران سلسن كفال كابل كيت رواندا نايزدحنت منسي إما كلن إرتراوين نزركبوهم بروفيشنال تقدم تبشكلتا هجرات أفريقيا زيغت ممزلو بدو زدهسس مدب سبورتن أبزي ناي ساعت زي فنونا تقاتيتلو سناي مكتال راديو إرنا زينا بزرزر عسلم بطا أب قرن أفريقيا كاب حدا طرت حيزو أبز كايدو زلو تدقاقا مورار أستات حدا نتبحموش تميتريك تون زقمت أخلي كم زغاغته ودب مقبن حرشان فاو أفليتو بسنك زدما لعلي شدشميتن 87 شح سدرا بيتات ويدما أستات 9.9 مليون زقمت هزبي نحدا قاس انت مقبي تغاليو كم زلو اتودب آتنكيغو فاو أبزر قحزلو واناو تسبتسابات ورار عسلم بطا أبزور حزي أب سمين إثيوبيان إيرتران ببزحي كرأ كم زخل مزخار مدلوات كقبر دقيمو آتحساسيبو اتودب أب زوبا نسترأي ورار عسلم بطان مكات 10 مليونات دولارات أكيبو أب من تساق تسارن بطا مدهانيتن نحارستوت هجوز حاجزا مبركاتن تسأميد يركب انتوانت مسرح من تساقن حاجزن أقول كم زيكونه يملكت ورار عسلم بطا بفلايا بإثيوبيان سومالن بوحدو كساب مقابيت كلتاشان عسران حدن كغتسل كم زغلون فاو أميتو أزي كم زيلون كلو أب إثيوبيا كل لامحرا أب عسران كلتن قابليتات كابز تزرع جراوتي اتناي عسرا قابليتات ملوء بملوء بورار عسلم بطا كم زتبلعه منقس إثيوبيا فليتو أب كل التقرايون أب حيالو كبابيتات جراوتي يبرس مهلاو تفليت له برزيدنت هاجر إيرتراتو إسياس أفورقي ناي سلسة معلتات وقعو ناي سراح مبصاح نمكياد أب إثيوبيا كم زركب منقستاوي تسبسابات كلتين هاجرات أفليتو እቲ ፕሬዝዳንት ናብ ኢትዮጵያ ዝገሸሉ ምኽንያት ዝምድና ክልቲኦም መንግስታት ንምድልዳል ዝብል ኣርእስቲ እኳ እንተተዋህቦ ካልእ ውዲትን ሽርሕን ንምእላም ዘንቀደዩ ዝብል ዘረባታት እውን ኣብ ማሕበራዊ ሚድያ ብሰፊሑ ይስማዕ ኣሎ ፌደራላዊ መንግስቲ ኢትዮጵያ ምስ መንግስቲ ክልል ትግራይ ኣብ ምፍጣጥ ኣብ ዝርከበሉ እዋን ፕሬዝዳንት ኢሳያስ ናብቲ ሃገር ምጋሹ ነቲ ኣብ ኢትዮጵያ ዘሎ ተሃዋሲ ኩነታት ዘጋድድ እምበር ሰላም ዘምጽእ ጉዕዞ ከም ዘይኮነ እዩ ዝዝረበሉ መራሕቲ ኤርትራን ኢትዮጵያን ስምምዕ ሰላም ካብ ዝፍርሙ ካልኣይ ዓመቱ ኣብ መንጎ ክልቲኦም መንግስታት ንዝካየዱ ርክባት ዳእምበር ንህዝብታት ክልቲአን ሃገራት ሙሉእ ሰላም ከውሕዝ ከም ዘይከኣለ ኣብ ባይታ ዝርአ ዘሎ ሓቂ እዩ ንግስነት ኩዌት ንፕሬዝደንት ግብፂ ዓብደልፈታሕ አልሲሲ ዝተቃሙ ሰለስተ ግብፃውያን ናብ መንግስቲ ግብፂ ከም ዘረከበቶም ምንጭታት ዜና ካብ ካይሮ ሓቢረን እቶም ግብፃውያን ዝሓለፈ ቅንያት አንጻር ፕሬዝደንት ሲሲ ንዝተኻየደ ተቃውሞ ብምድጋፍ ብማሕበራዊ ሚድያ ተመሳሳሊ ሰልፊ ክካየድ ክጽውዑ ዝጸንሑ እዮም ይኹን እምበር ንግስነት ኩዌት ምስ መንግስቲ ግብፂ ብዘለዎ ጥቡቕ ዝምድና እቶም ብመንግስቲ ግብፂ ዝድለዩ ሰለስተ ግብፃውያን ብኣባላት ጸጥታ ኩዌት ተታሒዞም እዮም ኣብ ሳልሲ እዚ ናብ ዓዶም ተፋንዮም ዜና ተፈጺሙሎ ናብ መበል 23 ክፋል ዛንታ ካብ እልቂት ሩዋንዳ ናይ ዝደሓነት መንእሰይ ኢማኩሊ ክንሰግር ኢና ወይኒ ስሌማን ኣብ መስመር ኣላ ኢማኩሊ ናይ ግዳያት ግዳይ ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪክ ጸሓፍቲ ኢማኩሊ ኢሊባጊዛ ምስ ስቲቭ ኤርዌን ተርጓሚ መምህር ፍቅሪ ኣያ
معرف 23 موتات مقبر سدرا خبيم زقمتو أبيت صحفة ودب حبرات هجرات سراح كابت الجمر دحرك الوارح زتحاتتكو حتويو قبل بين تزي كوينو بيوت يلو أبتلك إتقاتلو ملسكو أبس بيت صحفة كان زخان دحريت حديكا بقليلو نقدميت اتسقملو كنتات كتفتر قليل أيكونان مبسحتهم كوت أزموت سلا زخونو بزعبا أماوتا سدرا يكوني أنا كميلي كدحن كم زخالكو كفلتو متيات نبرو أحسن بلني حدي بزعبا سدرا يدحر محتاتو أي فلتكون كويني قودي إك هيكون تصفى كبر وسخي كولونيل قوي سنغالاو كوينو نغلا كابتوم نرواندا كرغاقو استلاقو عقب سلام زمرح سنغريو صقم يلا بلكو دحرز كله زحلفكو مكرامتجس حتو كم صقم قطرو حساب يكونن قلحت نتاتين أكوين حوابوين أبكوبي كم زلون وقق كابز ودا كم زي ترى أنا أعلى القوة كوبي أبو استمدبو أبالات هادونا له بلنمو كتسيلو كتبت حيوم انت دادلي 5 ناخت كدت خليخي ما حزاخ ختمال انت دليخون صقم يكونن أبرواندا بولك خاخت جيش جنا كبيرن حدغنيان بمنبارو كولينيل قويز فتر اللي أدل أقاليل كازر رأي نبرن تخدولو قزي أمو نقروني كدالو بلكوا دعر خلطة سومن أنا ساران أب هليكوبتر مقنتنا تعجقنا أب سمايات رواندا زنبنا نخلطينا قداماينا يبرراتو مكورنا ينيرو سلازي كولونيل قويز أقربلنا عدمي كن أمنا يكالنان إدني إد تتحاحيزنا خاء بتمسطو كير نبل نبرنا نزاوك ابتهاقري أب سماي كويني كتمتان كالرخو اتحمق تاريخ تفزيمي لك حسب تشكركو ابتحمق اوان كندي جزي رقب خخون زي تمنقمو كندي جزي اخنا في زرقحي كبت عين مدري كهدم زي دلغون بنات انت جرارو زي كناكون ابت جزي تخا كل تيز حلموز نبركون كوينوس انه نعدي جزي برر اتبخن دي مكران سقوقان زبصحكو نايكي قال من قدي حجي أوش تفرق ساعات زي أملسو أي ما بالحوي مسايك اللوكوا أنت تمنخو زكا على نفرن دبدابي قلت يفوس لزي بتصح ناي دبدابي ملس خركب سومنات كتبه نفرني أب دبدابيو ناتي دبدابي بتعمي كم زحقوصن بتزكتات الوز نبرزينا كل بيتسبنا مسكالوت علي توتسي تدمسي سايلو دمدمو منبارون ناتي مهلاو كقلصو زي كالحاقوس كم زفترلون صحف لي حما أقات أمخينو أبت ساعتتي نعد خملس عقمي نبرون تمهرايو زخنا أتاوي نبرون كابرواندا كبابي 5 كيلومتر رحيقو أب سنغال بمنبارو ناي تكيت وصايتات تراي $2,000 أمريكا كخفل سكالي نبرن نتمحدر تمرتي زموللو زنبري إيروب أو محبر كأ رواندا جنا حدقنيا بوتاس لزنبري كخفلو فأدنيا تاتاي نبرن سلازي تمرتو قاريتو كمتأن مدبي أنا خأ
نبوين ندين فقر خريومن كخبرومن انت خوينو تمرتو بمودأن صبق نتبي بمسقابن مخانو معدكو نجزيقو سمون دبدابي إنا تتصححفنا نممتيقو زخون جنزب كنواحد التسمع معنا إنه خا مسكانا نكولينيل بزي زخون كفليت نما تبا أملس بزي تأنكو بهيوة تريفو زل حوي نجزانا ملس إتا هليكوبتر تحرم علابا كولونيل قوي أبت معسكر نكابيتن تراوري زبهال حدا رايلوو نبكال سروح خداء كابيتن تراوري خا مس كله متم وتهدرات كم دق كولونيل قوي جيرو ألا لينا زي كمتي ناي قدم حجي ناي معسكر تانو حتي أبزي أنا نسهران ناي جزار إسنا كفلي ملك أسعراتن دعم مقبن نايتوم وتحضرات كبرتن سناي فقادن ونبرنا كساب نقهو بهلاو وزاتات إنا نقرون إنا درفون أسناقعنا أني نعدي بمملاسي أزيد حقويس نبركو ساراد ما كباي بزي فلي دسيلوا نيرو نصبحيتو نابت كبابي 8 كيلومتر ريحو زركب غزانا أبس بقسنالو كابيتن تراوري اتهلكيت أبقع كوان تنبري قناة تصبعتي كم زي طفقون قتلت دما لمد كنت كم زخوني بمحبر قدن عدوات وتهدرات كسنيونا كم زلو محبرنا كاب كل التدرزن زي وحدو وتهدراتن حمشتي عدوات مكاين كأه كسنيونا هبلنا كم زملسو سدتنياتات رأسنا دينا زي كناس أفلبنا نفحنا نملس منبرنا دس بلني اتتفت إروز نبري وعس نمعيت كن نتناي نقسنت زخرتاتي زقسقس كبابن سماياتن بزرقاخو مخخيلو أبناي مسكور قرمفس تشمامكو نتأنن أحواتين بتدقاقامي زخرتنا اللو من قدي بزرقاخو خا كنبع جمركو تسأنيحي خا أدي تمهر اللوز نبرت حجي عنا خوينو تسأنحن بيت تمرتي سعيبو دما نكهو مسبوين غلاي كيفو نخدلو زنبرنا من قدي سارا كتتصنعنا عني منكو بيكوا انت تبتبتني تركو ماي نبرون تتصنعنا عين مركون قل قربا بتي بمسكوت قل كبلو انت عزبكو إذا سبعة زياتهم بدم مبزحتهم عليتي زحتوتو أخررتوت يوم ناي مبزحتهم عليتو تسي غزاوتي دحر مقصالهم اتئنكو تريفوز نبر غزاوتي ناتهم ترايو غزانا أبز بصح كله خا فصيمو تدمسيسو صنحنا نحسي يبلو موساختي يبلو معزي يبلو قلخبت ملادق كناي فرسن نيرو أوشت تجزا خوينا راديو أبن سمع اللوز نبرنا أوان اتهم قتلتي نتيجة ملاو هيك يدالو نيروم اتأسكرين وطراي تريفوز نبري قزاوتنا نتحل مناي ولد دايز نبري ناي قدم قرصو أسخاخرني ولا حنتي زتسبر يخون زندد نبرد ترفاي نبرن زخون أسر ناي قدام توناي نبرن قزانا قدم مقصالو بملؤ تزميتيو بزحات كابتوم بهيوت زترفو تتسي قربابتنا نتن وتهدراوያን مكاين مسرأيو سلام كبلو نمتو اتخلو أنا تحبيئن كلخو زقات امي كنتات أدي كميلا كمستقتلت أبي كمستقبرت حدا بحدي أزنتو لي قلخا بعرخت داما سنحويون نابتي بهتا زترف أكلاتو استقبر اللبوتا وسدني وارديا ناي غزانا زنبري كاريبو ناي تفتو حوي أقتاتلان نفس وكف زرزر ناي تخونتاتن أعللني اتلب بخاز سبر زخرن بدم زجق أوي زغناني زرزرات لعلاق بيكونني اتم حوايو زنبرا قصاليكا بتأسكد قد حقي مليسو تقود
ነቶም ጎረባብተይ ኮነ ነቶም ወተሃደራት ነደይና ሓወይን ብግቡእ ክቐብሮም ክሕግዙኒ ክሓቶም እኳ እንተደለኹ ክዛረብ ግን ኣይከኣልኩን እሞ ነቶም ወተሃደራት ንማዓስከር ክመልሱኒ ኣመልከት ኩሎም نبت معسكر بتن نجرو حمد تجبرو نبرز يرخبي مقابرات دين حوين أبن حلف اللوز نبرنا أوان كرحن تنزلن سكت بلني دقيمي نتهم كل ود من نابلو زري ناس نبرو سبات مصر أخو بوشت أي إزوم سبات زي أتوم دم كلهم قربابتهم من دم سدراين أبقداهم كم زنبرين ركز أيان يري إتهم وتحدرات نما تابع لامبا كنسنو سلامو بعلي كربت شرطيتي حمو خشتي كبراد الخو أبت معسكر مسأتنا مس ولا حدا سبكي تزاربكو تخيلين بعراتي أتخو أوشت أي كبيد كوينات تلعلي دهر نويح تقولتن قالسن يقرخ بالكي إلا كوانت نبركو حجقن كم أمقباري تطعسكو أتوشت أي زنبريناي محرت سمعي تطفأكو نبت عنيو زنبرة جزانا نبت بينو زنبرة مقابر حوين عدين مملاسي نتنهي يقرأ مبال منفسي زرارقو قربا بالتالي نتسقعي أقطعت الأم سزنتو لي اتتأفي الليلة حسيب زنبركو منفس الإي أما عنو البيت قبيرو دحر مسمح بزتحدث ملكو والله الوزاء حنا ناي مفداي سمعيتات دما تلعلني كوشت أي ندي رخاء انسساتات يبزيوم بلكو نساعتات أبعرات على بدكو سيطان كابت برهاننا يكزابيهر كابت محروتو زل حرنت كبكرني دل خمسة نبري أي ساحت كون إذا سحبتني قالوا توا حسابات كابت بقوان تسألمات تمرح كل برهان كرحق إنه مخانو تجنزبكو كم تعمشتي أموا تسمعيني فلتن إكزابيهري وزغر بعركي إذا نايك رحنت من ضاقة أمم قنا خوينو فلالينا وعليه إذا خحسبو زوا عالكو يقنزوا كم زنبري فلوتيو كم مفلات إيكا مليسو ساقيني كاب عرات وريدي تنبركي غي إذا أكوي حساباتي يقرب للي قويتا تسألوخو بجخا قويتاي كم كل جزية نزق عنزازي كبايل قسلي مون لبيان صحيا بناي قريتها فقرن تسقخا بصحن نززقناني تكبارات فتصمون ولد كيام قويتامو كحقزهم حيد هابن كمحروم دقفن او قويتا غفقرهم حقزني بلكمو هندبت سامبوئي صوري أيرا كتنفسا جمرا عبي صوركا الراقفكو رأسي أمت رأسا وديقخا كأرف تدمسسكو دقيمة خا زنبرن سلام أستماقركو لكينو قوهي عمي أقوه نيرنيو اتقوهجن نايك أرحنتي زي كونس ناينا فوق الصدراي تعنا زلو قوهي زنبراء صدراي بزيمة النفق ومن دلخ ومن اتنايك امتا قد اسمي اتكن لغيقون خداء اتهم نولد دايز قدقو نجزاء رؤسهم ونقودي أم يممون كدن قتلهم أقبعنيو بتي السب أوي تكباراتهم كوني كاب أملاخ معلاهم كقطعو كم زقبهم ززارب يبلون
ድሮውን ኣብ ውድብ ሕብራት ሃገራት ዓለም ለኻዊ መጋባእያ ቆይሙ ነቶም ነዚ ነገር እዚ ዘሳውሩን ኣብ ተግባር ዘውዓሉን ክተሓዝሉ ዝኽእሉ መንገዲ ኣብ ምዝርራብ እዮም ነይሮም። ኣብ ተግባር ክውዕል እኳ እንተጸለኹ ምድንጋጽን ሓወይ ሓፍተይ ምብሃሃልን ክህልውን ጸለኹ። ኣእምሮይን ልበይን ኩሉ ግዜ ብቁጥዕን ጽልእን ክፍተን ምዃኑ ኣይሰሓትክዎን። እንተኾነ ግን እቲ ኣሉታዊ ሓሳባት ኣብ ዝወረኒ እዋን ክሳብ ዝዓቢ ወይ ሱር ዝሰድድ ከይተጸበኹ መንቆስክዎ። ኩሉ ግዜ ናብቲ ምንጪ ሓቂ ዝኾነ እግዚኣብሔር ብምትኳር ተኸላኸልክዎ። ናብ እግዚኣብሔር ዕቕባ ብምሕታት ኣብ ግልግለ ፍቕሩን ምሕረቱን እሕቆፍ ነበርኩ። ካብ ዓራት ሓፍ ምስ በልኩ ወርሒ ድሮ ተቕልቂላ መንባራ ኣስተብሃልኩ። እቶም ወታደራት ክስሕቁን ሙዚቃ ክጻወቱን ሰማዕኩም ከኣ ንደገ ወጻእኩ። ቀደም ምሳራ ፍሽኽታ ተለዋወጥና። ድሒረ ከኣ ንኹሎም ፍሽኽ በልክዎም። እቶም ወታደራት ኣብ ምዝንጋዕ እዮም ነይሮም። ኣነ ብፍሱሕ መንፈስ ክሓብሮም ምርኣዮም ከኣ ዝተገረሙ መሰሉ። ምዝንጋዕ ብዝቐጸለ ኸኣ ኣነን ሳራን ነጠቕዓሎም ነብርና። ንጽባሒቱ ንካፒቴን ትራኦሬ ዳግማይ ንዓድጎ ዝተንሞ ነደይን ሓወይን ግቡእ ቀብሪ ክገብረሎም ሓተትክዎ። በቲ ናይ ቅድሚኡ መዓልቲ ኩነታተይ ስጋት ስለ ዝነበሮ ርግጸኛ ምዃነ ሓተተኒ። ጸገም ከም ዘይብሉ ዝሓበርክዎ ነቶም ቅድሚኡ መዓልቲ ዘሰነዩኒ ወታደራት ሂቡ ሰደደኒ። ኣብ ዓዲ ምስኣተና ነተን ኣብ ጥቓ ናይ ቀደም ገዛና ክቕመጣ ጀሚረን ዝነበራ ሓትነታተይ ጄንን ኤስፐራንስን ኣላገዝክወን። ድሕሪ ኣብቲ መዓስከር ፈረንሳውያን መፍለላይና ንመጀመርያ ግዜና ተራኺብና። እቲ ዘሕለፍኦ ግፍዒ ገና ካብ ኣእምሮአና ይለገሰን። ንሓዋር እውን ዝሃስስ ኣይመስለንን። ብውሕዱ ግን ካብቲ ዝነበሮ ይሕሻ። ገለ ስምዒታት እኳ በጭቕ እንተበለና ነቲ ተዳልየሉ ዝመጻእኩ ምእንቲ ምስ ሙሉእ ሓይሊ ክፍጽሞ ስምዒታተይ ተቆጻጸርኩ። ዝኾነ ኣብቲ ካልኣይ ቀብሪ ክሓብር ዝደሊ ቤተሰብ እንተደኣ ሃልዩ ክሕብራ እሞ ኣብቲ ናይ ቀደም ገዛና ከርክባኒ ነጊረን ሓለፍኩ። መብዛሕትኦም እቶም ካብ ሞት ዘምለጡ ቱትሲ ኩርባብትና መጹ። ውሕዳት መሓዙት ህቱውን ተጸንበሩና። ሓደ ናይ ቀደም ዓርኪ ስድራና ዝኾነ ካየታሬ 2 ሳንዱቕ ሬሳታት ተማልአ። ሓደ ካልእ ድማ ባዴላን መጽሓፍ ቅዱስን ሒዙ መጸሙ ናብቲ ተቐቢሮምሉ ዝነበሩ ቦታ ምራሕና። መጀመርታ ብናይ ዳማሰን ሓወይ ጀመርና እሞ ገለ ጎርባብቲ ምእንቲ ከይሪኡ ኣብ ቅድመይ ብምዃን ከልከሉኒ። ንቕድሚት ገጸ ሓለፍኩ። ሓወይ እዩ ክሪኦ ሕደጉኒ በልክዎም። ነዳማሰን ሬስኡ ከይረኣኹ ከም ሞት ክቐብጾ ፈጺምካ ዘይሕሰብ እዩ። ድሕሪ ቕሩብ ከኣ እቲ ባዴላ ምስ ዓጽሚ ተጋጭሁ ድምፂ ገበረ። መሰናግልኡ ከኣ ረኣኽዎ። እታ ቀዳመይቲ ዘስተውዓልኩላ ከኣ ኣብ ዝባኑ ክዳን ኣይነበሮን። ቅድሚ ህይወቱ ምሕላፎም ክብረቱ ክቕንጥጥዎ ዝገበርዎ ተግባር ቅጅል ብለኒ። ኣይትርአዮ በለትኒ ኤስፐራንሴ። ግን ክሪኦ ነይሩኒ። መሰናግሊኡ እንተዘይኮይኑ ካልኣይ ረኣኹን። ቆራሪፆሞ እዮም። ኣእዳው፣ ርእሱ፣
وين ما سنحوي انت يا مسكبروخ بلكو كم زقع عرر بزمسل تمتي حدا سبأي تنبركي خد أنيحو حف مسبلي نايدا ما سنحوي رأسي حيزو حف بلي اتناي من قاقع عزمو وتقيلي نيرو أسنانو خار أخوة اتن مجواد بروح في الشخطة زنبرنا أسنانو كلاليه ناي تتسقم كن حجقن اتلو مود في الشخطة أنت أفيقو دسيه بالترئيت حيزن نبرا أي فالكن دما سنحو أي فالكن وقدست مريم عد أملاخ أوغويتها دحر مبال سرورو ويلني ودأكمو امنا هرمني دحريقو سألمات رايو زرائين نسنبرا حلواتي كتفي إزبل قمتاي نبرهنن ناي حوي موت صبو كيرو بزتسوت النقن كله بعالم زلو أكسجين زتهد أمسلني بيتسبين قروابتين أتسؤون مو نايدا ما سنريسا أبسان دوئيتنا نابنا يدي بزنا قوزة جمرنا حجي انت زير أخي عايش إلهم لبنانني أزيو مشمشون ترئيتو تبلاشي نسلو زلو أي تدلين بلوني أنا ونمزقم تسمع معكو مخنياتو كابت زنبران لأنزان لعلي كتصاور كم زي كقل أنا ونفريت أنا بركو كندريس أمر أي لك كمتي بهوة كلا زنبرتو أنا ذكركو أخنبر لك كم تبحل ميزة حسب عينت قبل بي كقبرا وصلكو نتساندو ريسانا يدي مسمار إنا قبرو لون كلو قصتهم أبوز نبروز مارين قربا بتين دوونيلو نتزي حقوس هيوتهم ينصبارق نبرين اتا سلسة دقا إنا تحردو كترئيز قبروا قوال حوبي أو ميرا حوبي بول أزيوكونا انتريرن زنبرا سبأي حجي تقلالا تقلالوت ناي قدم مسلو ترحيزو تريفو بتناي بعلت بيتون شوعت تدقون موت وجهاتو طفي نبرا حتنتاتي دما سوءتن سينان كي أخلن دقن بزي متن ناسينم نيروم كلنا تخافلت نايتي أبتع ديزن تقلالوي حسام كوانت نبرنا اتوم كبيبهم ميز نبرو زيادة يستقود نبرو نساتهم بزيكا تموت ناي فتواتهم امنتهم تسفؤهم ون كثيرهم نبرو نبت صندوق ريسانة يدين دماسن النرأه نتوم أسكرينهم كرخبو زي كألكو أبوين فيانن بمحساب نأملخ أمسكنكو كل نجار كخسر يخل ميري امنتي جن أبوتو نجرمو حيل هناني امنتي متسننا كنا نمو هيوت حجون تركم كم زلوا أستنتمكو أبين تقبرنا يا محيش أبيك نقبرهم حتى تني حوبي بول أنها تنخنخي أبكس أنا بلكو أبكس أنا هنا نقبرهم
نايدين حوين ريساتات تسكيمنا نابحان تخبتن حدا أوان سحق أن وخعتان زك على حلن زنبرا كفلي قد كعيدنا أبو تنايو بهيوة سترفكهن سلزي نبرخا اتناي قبر سنسرعات بعلنا قبرنايو كابتن عدي تفتوان زنبرت مزامر كأ حنت زمرنا بزروح صورات كأسألنا إجزابيرنا نفساتهم أبسماي كقبلن كحقفو من دحر مسئلينا خأ تسنابتنا يوم نتاخم حفت تقبيلا حدش بيت زفترت اللي سارة محزايكا سارة نخيل بقى نملس بالكوا بزح كيدون قنا خا أبدا بناتات رواندا تسأيلنا كمبرر جمرنا أزينا لعلنا لعلتي نهيوتنا تسيق قنزع عدنا نبرنا كتر اتبراخي قد أملاخ كتنكف صقرب كوين تسمعني يقتل راديو إرنا راديو إرنا كاب كتما باريس محلالف بإرتوان غازيتنياتا زدالو نتا راديو داغماي سلامتنا يبصحكم كبرا سمعتي ኣብዚ ግዜ እዚ ካብ ዘለዉ 542 ናይ ወርልድ ቱር ተቐዳደምቲ 11 ጥራዮም ዜጋታት ሃገራት ኣፍሪቃ እቶም 3 ኤርትራውያን ክኾኑ ከለዉ ሓደ ድማ ኢትዮጵያዊ እዩ እቶም ዝተረፉ 7 ዜጋታት ደቡብ ኣፍሪቃ እዮም ስለምንታይ እዮም ኣፍሪቃውያን ተቐዳደምቲ ብብዝሒ ኣብ ደረጃ ወርልድ ቱር ዘይረኣዩ ሳን በቕዓት ዶ ወይስ ካልእ ምኽንያት ኣለዎ ኣብ መደብ ስፖርት ሓቢርና ክንሪኦ ኢና ቅድሚኡ ግና ንምዝኻር ቀንዲ ነጥብታት ዜና ከስማዕኩም ዕስለም በጣ ኣብ ቀርና ኣፍሪቃ ካብ ሓደ ጥርያት ሒዙ ኣብ ዘካይዶ ዘሎ ተደጋጋሚ ወራር ኣስታት 1.5 ሜትሪክ ቶን ዝግመት እኽሊ ከም ዝቓቐጠ ውድብ መግብን ሕርሻን ፋኦ ኣፍሊጡ ብሰንኪ እዚ ድማ ልዕሊ 687,000 ስድራ ቤታት ወይ ድማ ኣስታት 9.9 ሚልዮን ዝግመት ህዝቢ ንሓደጋ ስእነት መግቢ ተቓሊዑ ከም ዘሎ እቲ ውድብ ኣጠንቂቑ ወራር ዕስለም በጣ ብፍላይ ኣብ ኢትዮጵያን ሶማልን ብውሕዱ ክሳብ መጋቢት 2021 ክቕፅል ከም ዝኽእል እውን ፋኦ ኣሚቱ እዚ ከምዚ ኢሉ እንከሎ ኣብ ኢትዮጵያ ክልል ኣምሓራ ኣብ 22 ቀበሌታት ካብ ዝተዘርአ ግራውቲ እቲ ናይ 20 ቀበሌታት ሙሉእ ብሙሉእ ብወራር ዕስለም በጣ ከም ዝተበልዐ መንግስቲ ኣፍሊጡ ኣብ ክልል ትግራይ እውን ኣብ ሓያሎ ከባቢታት ግራውቲ የብርስ ምህላው ተፈሊጡሎ ፕረዚደንት ሃገር ኤርትራ አቶ ኢሳያስ አፈወርቂ ናይ 3 መዓልታት ወግዓዊ ናይ ስራሕ ምብጻሕ ንምክያድ ኣብ ኢትዮጵያ ከም ዝርከብ መንግስታዊ ጸብጻባት ክልቲአን ሃገራት ኣፍሊጡ እቲ ፕረዚደንት ናብ ኢትዮጵያ ዝገሸሉ ምኽንያት ዝምድና ክልቲኦም መንግስታት ንምድልዳል ዝብል ኣርእስቲ እኳ እንተተዋህቦ ካልእ ውዲትን ሽርሕን ንምእላም ዘንቀደዩ ዝብል ዘረባታት እውን ኣብ ማሕበራዊ ሚድያ ብሰፊሑ ይስማዕ ኣሎ ንግስነት ኩዌት ንፕረዚደንት ግብፂ ዓብደልፈታሕ አልሲሲ ዝተቃወሙ 3 ግብፃውያን ናብ መንግስቲ ግብፂ ከም ዘረከበቶም ምንጭታት ዜና ካብ ካይሮ ሓቢረን እቶም ግብፃውያን ዝሓለፈ ቅንያት አንጻር ፕረዚደንት ሲሲ ዝተኻየደ ተቃውሞ ብምድጋፍ ብማሕበራዊ ሚድያ ተመሳሳሊ ሰልፊ ክካየድ ክጽውዑ ዝጸንሑ እዮም እዚ ድምፂ ራድዮ ኤረና እዩ
لومي سولس 13 ጥቅምቲ 2020 سولس كم مخان متنكا مدب سبورت حزنا لكم قريبنا لنا سلام طاير السعنان سلام كما يتغنيو زخبركم أفكار سبورت أبناي لومي فنونا أب حدا قداي تراينا خنا تكر مكتالكم بخبر نعدم قددم بشكلتا بإرترا نايل علي 8 عامتات تاريخ زلو عود سبورتيو كم رئسو زخال هايمانوت زقلت زلو واناتونا لو بفلاي كاب 2010 عامة مرت ندحر سم إرترا أب أفريقيا بزي عود سبورت بقدامنت كتكأس صنحيو تقدادم تنخا كمتي كخونز قباء كوان تزيكونه بزتو سنة ملكع بدرجة بروفيشنال حوسي بروفيشنالن أماترن مزت فلاليا كلابات قددم بشكلتا عالمنا تتأرنيفهم كودادرو صنحومن اللون كاب أفريقيا حليفهم دما أبز تفلاليا مدرخات قددم بشكلتا عالم سموم سم هاجرومن كلاباتومن أتصويعميوم قطري كاب هاجروم وصيوم زودادرو تقدادمتنا كاب زي زلوو استعصافه كخون يقبأ كوان تنبره بسنك استفلالي صقامات جن أيكونن ولاتهم زركابهم مسناي دقه كلبات نخصاوتو عدل زرخبو تقدادمتي فيزا نمحداسن نمركابن بزقاطمم ماليا زيبلو مسناخلاتن مدنوغاتن كاب عبيتي ودرات يوخرلو እዚ ጸገም እዚ ቅድሚ ገለ ዓመታት ኣብ ዳንኤል ተክለ ሃይማኖት ኣብዚ ቀረብ ኣዋንካ ኣብ ናትናኤል ብርሃነ ተኸሲትዩ ከም ውፅኢት ናይ ዝኻ ኣብ በቕዓት ወይ ከዓ ብልሙድ ኣፀዋውዓ ኣብ ኮንዲሽን እዞም ተቐዳደምቲ ዝህልዎ ኣለታዊ ጽልዋ ኣቃሊልካ ዝረአ ኣይኮነን ኣብ 2015 እውን ተስፎም ዕቁባ ማርያም መትከል ኢዮብን ሜሮን ተሾመን ኣብ ማእከል መሰልጠኒ ማእከል ቅድድም ብሽክለታ ዓለም ኤግል ስዊዘርላንድ ትምህርቲ ንኽወስዱ ዕድል ረኺቦም እኳ እንተነበሩ ኤምባሲ ስዊዘርላንድ ቪዛ ክህቦም ፈቃደኛ ብዘይ ምዃኑ ግን ግቡእ ትምህርትን ስልጠናን ወሲዶም ኣብ ዝለዓለ ደረጃ ክበጽሑ ዝኽእሉ ዝነበሩ ብቑዓት ተቐዳደምቲ ምስ ንኣሽቱ ክለባት ክጥርነፉ ብምግዳዶም ከም ብጾቶም ኣብ ዓበይቲ ክለባት ከይተጸንበሩን ዝምስገን ብርኩት ፍረ ከየፍረዩን ተኸሊፎም ጥቕምን ኣገዳስነትን ናይ ዝበይ ትምህርቲ ማዕረኽ እንዳይረዚን ከም ዝኾነ ኣብ ፍረን ውፅኢት ናይቶም በዚ ትምህርቲ ዝሓለፉ ከም በዓል ዳንኤል ተክለ ሃይማኖት ናትናኤል ብርሃነ መራዊ ቅዱስ ቢንያም ግርማይን ካልኦት ኤርትራውያን ተቐዳደምትን ክርአ ይከኣል እዩ እዚ ፍጻሜታት ከም ኣብነት ጠቒስናዮ ዳ እምበር እቲ መሰናኽላትን ኣብ ዕቤትን መጻእን ተቐዳደምትና ዘውርዶ ዘሎ ከቢድ ሳዕቤናትን ጸብጺብካ ዝውዳእ ኣይኮነን ሓንቲ ካብ ህቡባት መርባት ሓበሬታታት ቅድድም ብሽክለታ ዓለም ዝኾነት መርበብ ሓበሬታ ሳይክሊንግ ኒውስ ብዓርቢ 9 ጥቅምቲ ኤርትራውያን ንዝርከቦም ኣፍሪካውያን ተቐዳደምቲ ኣብ ፕሮፌሽናላዊ ዓለም ቅድድም ብሽክለታ ንዘጋጥሞም ቡድሆታትን ዕንቅፋታትን ኣመልኪታ ሓደ ዓንቀጽ ኣብ ገጻታ ኣስፊራ ነይራ እዚ ብዳንኤል ቤንሰን ዝተዳለወ ዓንቀጽ ንህልው ጸገማት ተቐዳደምቲ ሃገርና ብግቡእ ዝገልጽ ኮይኑ ስለ ዝረኸብናዮ ንሎሚ ተርጉምና ኣቕሪብና ኣለና እሞ ሃየ ተኸታተሉ ኣብ ዝሓለፈ ጽድያ ከም ወኪል ተቐዳደምቲ ብሽክለታ ኮይኑ ዝዓይ ደቡብ ኣፍሪካዊ ሮቢ ሃንተር ናብ 30 ዝበጽሑ ጸለውቲ ሰባት ማለት ሓለፍቲ ዳይሬክተራትን ኣሰልጠንትን ቅድድም ብሽክለታ ሓደ ደብዳቤ ልኢኹ ነይሩ ሮቢ ሃንተር ካብ 1999 ክሳብ 2013 ዓ.ም ከም ፕሮፌሽናል ተቐዳዳማይ ብሽክለታ ዝነጠፈ ስፖርታዊ እዩ እቲ ደብዳቤ ከዓ ኣፍሪካውያን ብፍላይ ከዓ ጸለምቲ ተቐዳደምቲ ብሽክለታ ኣተኩሮ ንኽረኽቡ ዓሊሙ ዝተጻሕፈ ነይሩ እዚ ደብዳቤ ኣብ እዋንቲ ኣብ ትሕቲ ብላክ ላይቭስ ማተር ዝብል ጭርሖ ኣብ ብዙሓት ከተማታት ኤውሮጳን ኣሜሪካን ዝተኻየደ ሰለማውን ጎነፃውን ሰልፍታትን ጎስጓሳትን ተላኢኹ ክነሱ ብሓንቲ ኣጻብዕ ብዝቝጸሩ መልሲ ጥራዩ ረኺቡ ኣብ ዝሓለፈ ወርሒ መስከረም እውን ሃንተር ደጊሙ ናብተን ዓበይትን ስሙያትን ክለባት ቅድድም ብሽክለታ ደጊሙ ተመሳሳሊ ደብዳቤ ልኢኹሎ ክለባት ኮፊዲስ ራሊ ሳንዌብ ኤጂ2አር ላሞንዲያልን ሲርከስ ዋንትን ጥራየን ግብረ መልሲ ይበን ናይ ካልኦት ክለባት ስቕታ ዘገርም እኳ እንተዘይኮነ ዘመሓላለፎ መልእኽቲ ግን ነይርዎ እዩ ዋሕዲ ጸለምቲ ኤስያውያንን ካልኦት ንኡሳን ዓሌታትን ኣብ ፕሮፌሽናል ተቐዳደምቲ ብሽክለታ ብዝሕዝን መልክዑ ሓድሽ ኣይኮነን ንኣብነት ሎሚ ዓመት ኣብ ቱር ዲ ፍራንስ እቲ እንኮ ጸሊም ተቐዳዳማይ ፈረንሳዊ ኬቪን ሬዛ ጥራዩ ነይሩ ኣብዚ ቀረባ እዋን ኣዝየን ውሕዳት ፕሮፌሽናል ክለባት ጥራየን ካብዞም ኣቐዲምና ዝተቐስናዮም ጉጅለ ካብ ዝኾኑ ተቐዳደምቲ ሓቒፈን ኣብዚ ግዜ እዚ ካብ ዘለዉ 542 ናይ ወርልድ ቱር ተቐዳደምቲ 11 ጥራዮም ኣፍሪካውያን ካብዞም 11 ድማ 4 ጥራይ ዘይደቡብ ኣፍሪካውያን ኤርትራውያን ናትናኤል ብርሃነ መርሃዊ ቅዱስ ኣማኑኤል ገብረ እግዚኣብሔርን ኢትዮጵያዊ ጽጋቡ ግርማይን ብድሕሪ መጋረጃ ጉዳይ ዋሕዲ ብዙሕነት ኣፍሪካውያን ተቐዳደምቲ ዘሎ ምኽንያታት ዝተሓላለኸን ዝተፈላለየን እዩ ጉዳይ ቪዛ ኢሚግሬሽንን ሕፅረት ቋንቋን ባህላዊ ግጭትን ገለሃቡ እዩ እዚ ምኽንያታት ይሃሉ ዳ እምበር እቲ ቀንዲ ሕመረት ግን ኣፍሪካውያን ተቐዳደምቲ ብፍላይ ከዓ ጸለምቲ ናይ ወርልድ ቱር ዕድል ወይ ውዕል ክረኽቡ እንተደኣ ኮይኖም ውፅኢቶም ወላ እኳ ካብ ውፅኢት ኤውሮጳውያን ተዘይበለጸ
ማዕረ ማዕሪኡ ወይ ድማ ዝሓሸውን ኮይኑ ግድን ዕፅፊ ክሰርሑን ክጽዕሩን ኣለዎም ንቪዛ ዝምልከት ሽግር ንክለባት ዝምልከት እኳ እንተዘይኮነ እተን ክለባት ካብቲ ዝሰርሕኦ ዘለዋ ንላዕሊ ክገብራ ከም ዝኽእላ ዝሕብሩ ኣመታት ግን ኣለዉ ሮቢ ሃንተር ከም በዓል ሚሸልተንን ትሬክን ዝኣመሰላ ክለባት ቅድሚ ሕጂ ኣፍሪቃውያን ተቐዳድምቲ ነይሮመን እዮም ይኹን እምበር ዘገርም ንኽስለፉ እንተደኣ ኮይኖም ልዕሊቶም ኤሮጳውያን ክሃልኩ ኣለዎም እዚ ንዓይ ኣዝዩ ዘጉየኒ ምክንያቱ ሓደ ንፕሮፌሽናል ተቐዳድምቲ ዝሰዓረን ዝበለጸን ወዲ 19 ዓመት ኤርትራዊ ተቐዳዳማይ ቆላሕታ ክስእን በንጻሩኻ ማዕሪኡ ስራሕ ዝሰርሐ ኢጣልያዊ ብኡ ንብኡ ብህፁፅ ናይ 4 ዓመት ውዕል ክወሃቦ እንታይ ይበሃል ንዓይ ብፍጹም እዩ ዘይርዳእኒ ይብል ሃንተር ዝጠቕሶ ዘሎ ወዲ 19 ዓመት ኤርትራዊ ተቐዳዳማይ ኣብ 2019 ኣብ ዙር ላ ትሮፒካል አሚሶቦንጎ ኣብ ቱር ዲ ፍራንስ 11 መድረኻት ኣብ ጂሮ ዲ ኢጣልያ 7 መድረኻት ኣብ ቮልታ እስጳኛ 4 መድረኻት ብሓፈሻ ኣብ ውድድር ግራንድ ቱር ልዕሊ 20 ግዜ ቅጽበታዊ ውድድር ስዒሩ ናይ መድረኽ ዓወታት ንዘመዝገበ ጀርመናዊ አንድሬ ግራይፖል ንዝርከቦም ሓያሎ ተቐዳድምቲ በሊጹ መዛዘም ሕንጻጽ ቀዲሙ ንዝረገጸ ክኢላ ሽኳ ቢንያም ግርማይ ጠቃሪዩ ቢንያም ኣብ 19 ዓመት ዕድሚኡ ኣብ ዝተፈላለየ ናይ ኣፍሪካን ኤሮጳን መድረኻት ዓወት ኣብ ርእሲ ዓወት እኳ እንተተጎናጸፈ ሓንቲ ካብ ክለባት ወርልድ ቱር ቁሊሕ ኣይበለቶን ሮቢ ሃንተር ብምቕጻል ቢንያም ኣብ ናይ ጁኒየር ኣንጻር ቤልጅማዊ ሬምኮ ኣቤኔፖል እናተቐዳደመን ከለውን ሓደ ካብቶም ክልተ እንኮ ንሬምኮ ዝሰዓርዎ ሰባት እዩ እንተኾነ ግን ኣብ ክንዲ ናይ ወርልድ ቱር ጋንታ ኣብ ካልኣይ ዲቪዥን እትነጥፍ ፈረንሳይት ክለብ ኔፖዴል ኮያ ክትጠርንፎ ክኢላ ኣብ መበል 57 ውድድር ትሮፎላ ጉጌላ ካልኣይ ደረጃ ምዝሓዘ ብሃንደበት ብዙሓት ጋንታታት ዝሓለፈ ዓመት ብዛዕባ ዝተቐዳዳማይ ሓቢርካና ነርካ ንፉዕ ይመስል ክብላ ጀሚረን በንጻሩ ነዚ ውፅኢት እዚ ሓደ ኤሮጳዊ ተቐዳዳማይ ረኺቦ እንተዝኸውን ነይሩ ግን ብዘይ ዝኾነ ይኹን ምጥርጣርን ሕቶን ተጓየን መፈረምኦ ነይረን ይብል እዚ ኣድልወዚ ኣብ ቢንያም ጥራይ ዝተሓፅረ ኣይኮነን ኤርትራዊ ሄኖክ ምሉእ ብርሃን እውን እንተኾነ ካብ ዝዓንኬል እዚ ይወፀን እዚ ኣብዚ ሕጂ እዋን ምስ ኮንቲኔንታል ክለብ ኤንቲቲ ዝፃወት ዘሎ ወዲ 20 ዓመት ሄኖክ ኣብ ዙር ሩዋንዳን ዙር ላ ትሮፒካል አሚሶቦንጎን ምስ ቀዳሞት 12 ሎሚ ዓመት ከዓ ምስ ቀዳሞት 10 ተቐዳደምቲ ኮይኑ ንውድድሩ ወዲእዎ ኣብ ወርሒ ነሓሰ እውን ኣብ ቤቢ ጂሮ ዲ ኢጣልያ መበል 11 ደረጃ ሒዙ ሮቢ ሃንተር ከምዚ ዝኣመሰለ ንኡድ ውፅኢት ረኺቡ እንከሎ ካብ ክለባት ወርልድ ቱር ክንደይ ዝኣክል ጠለብ መጺዎ ኢልና እንተዳ ሓቲትና ግን እቲ መልሲ ባዶ እዩ ሄኖክ ይኹን ካልኦት ኣፍሪቃውያን ተቐዳደምቲ ልዕሊ ሰቦም ቆላሕታ ክግበረሎም ኣለዎ ኣይኮንክን ዝብል ዘለኹ እንታይ ደኣ እንተኾነ ግን ብዛዕባ ብሉፅን ውፅኢትን ንውፅኢት ኣብ ግምት ዘእተወ ምሕቋፍ ተቐዳደምትን ንዛረብ እንተለና ግን ስለምንታዮም እዞም ተቐዳደምቲ ከም ካልኦት መዛንኦም ግቡእ ኣተክሮ ዘይግበረሎም ዘሎ መቸም ሄኖክ ፕሮፌሽናል ተቐዳዳማይ ንክኸውን ዘኽእሎ ብቕዓት የብሉን ክትብሉኒ ትደፍሩ ኣይመስለንን ኣፍሪቃውያን ተቐዳደምቲ ዝበለጸ ስራሕ ይሰርሑ ከም ዘለው ዘርኢ ኣህዛዊ ጭብጥታት ክቐርብ ይኽእል እዩ ብኣካላዊ ብቕዓት እውን ዝሓሽዮም ይኹን ደኣ እምበር እተን ክለባት ዕድል ክህቦም ድልዋት ኣይኮናን ገለ ካብዞም ተቐዳደምቲ ናይ ብሽክለታ ሃብታም ተመክሮ ካብ ዘይብለን ሃገራት ከም ዝመፁ ይፍለጥ እዩ ኤርትራውያን ግን ኣብ ሃገሮም ብቐዳማይ ደረጃ ስራዕ ስፖርት ብሽክለታ እዩ ከመይ ጌርካ ከም እትቀዳደም ይፈልጥዮም እኹል ብቕዓት እውን ኣለዎም እቲ አንኮ ተድልዮም ነገር ምስ ህይወት ኤሮጳ ምልምማድ እኳ እንተኾነት እቲ ፕሮፌሽናላዊ ዕድል ግን ይንፈጎም እዩ ይብል ኣዝዮም ሒደት ኣፍሪቃውያን ምስ ዓበይቲ ክለባት ናይ ምጽምባር ዕድል ከም እተመጠወሎም ሓቂ እዩ ንኣብነት ኢትዮጵያዊ ጽጋቡ ግርማይ ምስ 4 ክለባት ወርልድ ቱር ተጻዊቱን ከም ሓደ ንኣርሓ ናይ ጋንቱ ዝድግፍ ሓቋሪ ተቐዳዳማይን ተፈሊጡ እዩ መርሃዊ ቅዱስ እውን ምስ ክለብ ኣስታና ዘሎ ውዕል ንኽውድእ ገና 1 ዓመት ይተርፈሎ ናትናኤል ብርሃነ ምስ ክለብ ኮፊዲስ ኣብ ፈረንሳ ማእከሉ ገይሩሎ ደቡብ ኣፍሪቃዊ ኒኮላስ ድላሚኒ ምስ ክለብ ኤንቲቲ 30 ዓመቱ ሒዝሎ ካልኦት ኣብ ቅድድም ብሽክለታ ከምቲ ዝድለ ዘየድምዑ ወይ ዘይተዓወቱ ኣፍሪቃውያን ተቐዳድምቲ እውን ኣለዉ እዮም እዚ ዘይዕውት ምዃን ግን ኣብ በይኖም ጥራይ ኣይኮነን ዋላ ኣብቶም ካብ ካልእ ክፍሊ ዓለማት ዝመፁ ተቐዳድምቲ እውን ዝረአዩ ናይ ሃንተር ምጉት ግን ኣፍሪቃውያን ተቐዳድምቲ ርትዓዊ ወይ ድማ ማዕረ ዝኾነ ዕድል ይወሃቦም የለን ዝብል እዩ ኤምቲኤን ወይ ድማ ዳይሜንሽን ዳታ ተባሂላ ትጽዋዕ ዝነበረት ክለብ ኤንቲቲ ኣብ ሓደ እዋን ናይ ኣፍሪቃውያን ዕርዲ ወይ ምዕቆቢት ኮይና ጸኒሓያ ነዞም ተቐዳደምቲ ናብ ኤሮጳ ብዘይ ጸገም ንኽጓዓዙን ኣብ ኤሮጳ ውድድራት ድማ ንኽሳተፉን ኣፍ ደገ ኮይናቶም ጸኒሓ ኣብ መወዳእታ 2020 ህላውነታ ከም ወርልድ ቱር ክለብ ከኽትም ምዃኑ ርግጽ እናኾነ ኣብ ዝመጸሉ ዘሎ እዋን ካልኦት ክለባት ንኣፍሪቃውያን ተቐዳደምቲ ቁሊሕ ክብልኦም ድየን ወይስ ኣይፋእልን
መጻይ ቅድድምን ተቀዳደምትን ብሽክለታ ኣፍሪቃ ኸ እንታይ ክኸውን እዩ ዝብል ሕቶ እቲ ዝያዳ ንሃንተር ዘሻቅሎ ዘሎ እዩ ብዓይኒ ክለባት እንተዳርኢናዮ ልክዑ ንኣፍሪቃውያን ተቀዳደምቲ ምሕቋፍ ቀሊል ኣይኮነን እቶም ተቀዳደምቲ ናይ ኤሮጳ መንበሪ ፍቓድ ስለ ዘይብሎም ቪዛ ንምርካብ ይጽገሙ እዮም ሓደ ኣሰልጣኒ ናይ ሓንቲ ጋንታ ከም ዝገለጸልና ሓደ ኤርትራዊ ናይ 2 ዓመት ውዕል ኣትዩ ሓደ ዓመት ምስ ተጻወተ ኣብ ሓጋይ ንዕረፍቲ ናብ ሃገሩ ኸይዱ ኣብ ኤርትራ ቪዛ ንኽረክብ ድማ 6 ወርሕ ወሲዱሉ ንገንቱ ኣብ ወርሒ ሰነ ዳግማይ ተጸምቢርዋ እዚ ተቀዳዳማይ እዚ ዋላ እኳ እታ መርበብ ሓበሬታ ስሙ እንተዘይጠቐሰቶ ዳንኤል ተኽለ ሃይማኖት እዩ ዳንኤል ኣብ 2013 ኣባል ክለብ ኦሪካ ግሪንኤጅ ኣብ ዝነበረሉ እዋን ኣብ ኣስመራ ብእዋኑ ቪዛ ክረክብ ብዘይምኽኣሉ ናይቲ ዓመት ናይ ፈለማ ቅድድሙ ኣብ ወርሒ ጥሪ ክጅምር ዝግብኦ ኣብ ወርሒ ሰነ እዩ ኣሰላሲሉ ሃንተር ጉዳይ ቪዛ መሰናኽል ከም ዝፈጥር ዝሰማማዕ እኳ እንተኾነ ክለባትን ኣሰልጠንትን ንኣፍሪቃውያን ተቀዳደምቲ ዝርእይሉ መንገዲ ኣካል ናይ ሽግር ከም ዝኾነ እውን ብተወሳኺ ይእመን እዩ እወ ናይ ቪዛ ሽግር ኣሎ ግን ዘይከኣል ስራሕ ኣይኮነን ዘይከኣል ነይሩ እንተዝኸውን ከም ጽጋቡ መርሃውን ካልኦት ኣፍሪቃውያን ተቀዳደምትን ኣይመሃለውናን ነይሮም እዚ ጸገም እዚ ምስ ህልው ኩነታት ኮቪድ-19 ዝተኣሳሰረ ሓድሽ ሽግር ዘይኮነስ ምስ ምንፋግ ዕድል ንኣፍሪቃውያን ተቀዳደምቲ ዝተተሓሓዘዩ ድማ ይውስኽ ብዘይካ ቪዛ ቋንቋውን ከም ዓንቃፍ ነጥቢ ይለዓል እዩ እንተኾነ ግን ኤስያውያንን ደቡብ ኣፍሪቃውያንን ተቀዳደምቲ እዚ ዕንቅፋት እዚ ብቐሊሉ ከም ስገር ኣመስኪሮም እዮም ዛይሎን ፋናይክ ምስ ብዙሓት ፕሮፌሽናል ጋንታታት ዝዓየ ክኢላ ኮሚኒኬሽን እዩ ምስ ኣፍሪቃውያን ክለባትን ተቀዳደምትን እውን ሰሪሕ እዩ ንሱ መስርሕ ናይ ቪዛ ከም ዘሎ ተረዲእካ ኣቐዲምካ ተዳሊኻሉ ክትጸንሕ ኣለካ ብመንጽር ፓስፖርትን ቪዛን ተዳ ርኢኻዮ እቲ ዝቐለለ ኤሮጳውያን ተቀዳደምቲ ምቑጻር እዩ ይኹን እምበር ኣብ ኣፍሪቃውያን ወፍሪ ምግባር እውን ውፅኢት ወይ መኽሰብ ከም ዘሎ ከም በዓል ጽጋቡ ዝኣመሰሉ ተቀዳደምቲ ኣርእዮሙናዮም ድሕሪ ምባሉ ኣነ ዓሌትነት ወይ ኣድልዎ እኳ እንተዘይበልክዎ ሓድሽ ባህልን ጸገም ቋንቋን ዝፈጠሮ ናይ ምርድዳእ ሕፅረት ግን ኣሎ ቋንቋ እንግሊዝ ምስ ዘይመልኩ ብእንግሊዝ ክትረዳዳእ ዘሸግር እኳ እንተኾነ ኣፍሪቃውያን ልክዕ ከም ካልኦት ቋንቋ ዲኦም እንግሊዝ ዘይኮነ ተቀዳደምቲ ምስ ህይወት ቅድድም ብሽክለታ ኤሮጳ ክወሃዱ ይኽእሉ እዮም ቁሩብ ዓቕሊ ምግባር ጥራይ ዘድሊ እቲ ተውቦን ሓያል ስምዒትን ኣቦትኡ ኣሎ ከም ቢንያም ዝኣመሰሉ ክሳብ 20 ዓመት ዝበጽሑ ሓገዝ ዘድልዮምን ከዓብዩ ዘለዎምን ተቀዳደምቲ ኣብ ኣፍሪቃ ኣለዉ ኢለ ይኣምን እዞም ሰባት ድማ ሒደት እምበር ልዕሊ ሰቦም ፍሉይ ጻዕሪ ወይ ድማ ወፍሪ ዘይሓትዮም ይብል ሃንተር ብወገኑ ጉዳይ ሕፅረት ቋንቋ ብዙሕ ከም ዕንቅፋት ከም ዘይርእዮ ይገልጽ ከም ኣብነት ድማ እቶም ካብ ግዜ ናብ ግዜ ቁጽሮም እናወሰኸ ዝኸይድ ዘሎ ሓያላት ኮሎምቢያውያን ተቀዳደምቲ ቋንቋ እንግሊዝ ከም ዘይመልኩ ይጠቅስ ብተወሳኺ እውን ንሱ ምስ ዝኾነ ጋንታ ኣእቲናዮ ክወሃድ ጸገም ዘይብሉ ጽጋቡ እንተዳርኢናዮ ፈለማ ናብ ኤሮጳ ክመጽእ እንከሎ ዝኾነ ይኹን ናይ ቋንቋ እንግሊዝ ፍልጠትን እንዶን ኣይነበሮን ይብል ኣቐዲምና ከም ዝጠቐስናዮ ፈረንሳይት ክለብ ኒፖዴልኮ ኣፍሪቃውያን ተቀዳደምቲ ኣብ ኤሮጳ ዝወዳደርሉ ዕድል ንምፍጣር ስጉምታት ወሲዳላ ሓላፊታ ክለብ ፊሊፕ ላነስ ንኣፍሪቃ ከም ሓንቲ ዓቕሚ ዘለዎም ተቀዳደምቲ ዝርከበላ ማኣዲ ዝርያ እኳ እንተኾነ ካብ ተመክሮ ግን ሓደ እዋን እቶም ተቀዳደምቲ ኣብ ኤሮጳ ንኽረጋጉ ወይ ድማ ንኽወሃዱ ዝያዳ ግዜ ዘድልዮም ምዃኑ ይገልጽ ላነስ ብተወሳኺ ኣፍሪቃውያን ክእለትን ተውህቦን ክህልዎም ከም ዝኽእል ብምእማት እቲ ናይ ዳህሳስ መትረባት ከም ናይ ኤሮጳ ስለ ዘይማዕበለ ብኣግኡ ፈትሽካ ንምርካቦምን ንምልለዮምን ከም ዘጸግም ይሕበር ኣፍሪቃ ብመንእስያ ዝተዓብለለ ልዕሊ 1.2 ቢልዮን ህዝቢ ኣለዋ ካብዚ ህዝቢ እዚ ድማ ኣብ ቅድድም ብሽክለታን ካልኦት ዓውድታት ስፖርትን ክደምቁ ዝኽእሉ ብዙሓት መንእስያት ክርከቡ ይኽእሉ ብምባልካ ላነስ ኣብ ኣፍሪቃ ዘይተበርበረ ብቕዓት ዘለዎ መንእስያት ከም ዘለው የስምረሉ ንሱ መብሪኡ ብምቕጻል ኣብ ዝህጉር ኣብ ከም በዓል ኤርትራን ሩዋንዳን ዝኣመሰለ ሃገራት ትርኑዕ ባህሊ ቅድድም ብሽክለታ ኣሎ ብተወሳኺ እውን ዝተወደበ ኣብ ርእሲ ምዃኑ ዕቑር ዓቕሚ ተቐዳድምቲ እውን ኣሎ ኣብ ካልኦት ግን ከምኡ ይኮነን ንኣብነት ፌደሬሽን ቅድድም ብሽክለታ ኢትዮጵያ ዓመታዊ ኣብ ውድድር ሻምፒዮን ኣፍሪቃ ኣይሳተፍን እዩ ምክንያቱ ነተቀዳደምቱ ናብቲ ውድድር ዘምጽኣሉ ኣገባባት የብሉን ብቕዓት ዘለዎም ተቀዳደምቲ ዘለዎን ሃገራት እውን ኣለዋ እንተኾነ ግን ንምኽሻፎም ግድል እዩ ንኣብነት ኢትዮጵያዊ ሙሉ ክንፈ ንጉስ ዓቐብ ከምኡውን ብግዜ ሳልሳይ ደረጃ ኮይኑ ኣብ ዝወድኣሉ ዙር ሩዋንዳ 2018 ሳላ ዝተሳተፈ ኢና ክንረኽቦን ክንሓቕፎን ክኢልና እምበር እንተዘይሳተፍ ነይሩ ሕጂ ምስ ኮንቲኔንታል ክለብ ይጻወት ኣይመሃለወን ይብል ክለብ ዴልኮ ሓላፍነታ ብምሕቋፍ ተቀዳደምቲ ጥራይ ከም ዘይጅምርን ከም ዘይውዳእን ትርዳያ እቶም ተቀዳደምቲ ካብ ኣፍሪቃ ናብ ኤሮጳ ምስ ገዓዙ ድማ
ባህላዊ ፍልያት ከም ዘሎ ተገንዚባ ነቶም ተቀዳደምቲ ምስ ሕብረተሰብ ንኽወሃዱ ኣድላይ ደገፍ ትገብረሎም እያ። ባህላዊ ግርጭት ወይ ከዓ ባህላዊ ፍልልያት ንምጽባብ እታ ጋንታ እንታይ ከም እትገብር ላነስ ከምዚ ብምባል ይዘርዝር። ሓደ ምስ ስድሩ ኣዕርኽቱን ምዝተፈላለያ ማሕበራዊ ጉጅለታትን ዝነበረ ወዲ 10 ዓመት ኣፍሪቃዊ ንብሽክለታ ኢሉ ናብ ኤውሮጳ መጺኡ ንብርክት ዝበለ ዋርሕ ንብሕቱ ክንጸል ከቢድ እዩ። ስለዚ ኣብ መንጎቶም ተቀዳደምቲ ስድራ ቤታዊ ዝመስል ኣህዱ ምህናፅን ንዖም ድማ ግቡእ ኣተክሮ ማሃብን ኣድላይ እዩ። እቲ ብዝያዳ ዘገድስ ተነጽሎ ወይ ድማ ብሕታውነት ንኸይጓንፍ እቶም ተቀዳደምቲ ኣብ ዝምድናዊ ዓንኬል ንኽነብሩ ምግባር እዩ። ንጹላት እንተደኣ ኮይኖም ኣብ ሞራሎምን ውድድሮምን ቀጥታውን ዘይቀጥታውን ጽልዋ ኣለዎ። ኣብ ጥቓ ቁሸተይ ኣብ ትርከብ እዞም ኣፍሪቃውያን ተቀዳደምቲ ኣብ ዝነብሩላ ዓድየ ተኻርየ ዝነብር ኣብ መንጎ ስድራይ መቕረበይን ኣባላት ታጋንታን ርክብን ምትእሳርን ኣደልዲልና ድማ ነቶም ተቀዳደምቲ ንከናኸኖምን ኣብ ማሕበራዊ ህይወት ከም ዝወሓጡን ከም ዝወሃዱን ንገብር። ፓስፖርት ጥራይ ዘይኮነ ሕብሪ ቆርበትከ ኣብ ቅድድም ብሽክለታ ዝሓሸ ዕድል ንምርካብ ተራ ኣለዎ ዶ የብሉን ንዝብል ሕቶ ብዙሓት ስድራ ቤት ቅድድም ብሽክለታ ሃንደራ ኢሎም ዝምልሱ ኣይኮነን። ሃንተር ኣብ ልዕልቶም ንሱ ዘመሓድሮም ተቀዳደምቲ ዓሌታዊ ምፍላይ ወይ ጽሊ ከጋጥም ከም ቀዳማይ ምስክር ኮይኑ ብዓይኑ እኳ እንተዘይረኣየ እቲ ተሪኦ ከም ዘሎ ካብ ሳልሳይ ኣካል ከም ዝሰምዕ ግን ይገልጽ። ንሱ ጻዕዱን ጸለምትን ኣፍሪቃውያን ሓደ ዓይነታት ተሓሳስባን ክንክንን እዩ ዝግበረሎም ኢሉ ንኸኣምን ኣመና ዝጽግሞ ሰብ እዩ። ሃንተር ነዚ መጎተ ንምድራዕ ሕብሪ ቆርበት ኣብ ብሽክለታ ተራ ዘለዎ ሓደ ረቑሕ እዩ። ኣፍሪቃውያን ኣብ ቅድድም ብሽክለታ ንኽወዳደሩ ዓቕሚ የብሎምን ኢሎም ዝኣምኑ ገለ ሰባት ኣለዉ። በዚ ኩርናዕ እንተዳ ጠሚትናዮ እዚ ጉዳይ ሕብሪ ቆርበት እዩ። ብተወሳኺ እውን ኣፍሪቃውያን ኣብ ኣትሌቲክስ ኤውሮጳንካ ኣብ ቅድድም ብሽክለታዮም ዘድምዑ ዝብሉ እውን ኣለዉ። እቶም ኣነ ዝውክሎም ምልምላት መንእስያት ነተወሳኺ 1 ዓመት ኣብ ደረጃ ናይ ትሕቲ 23 ዓመት ክጸንሑ ዝኽእሉ እኳ እንተኾኑ ኣብዚ ዘለናዮ እዋን ግን ፕሮፌሽናል ናይ ምዃን ዓቕምን ብቕዓትን ዘለዎም ተቐዳደምቲ እዮም። ንስኻትኩም ኢጣልያውያን ወይ ከዓ ፈረንሳውያን ኔርኩም እንተትኾኑ ድሮ ቀደም እንተወሓደ ከክልተ ጋንታታት መፈረማኹም ነይረን ኢለ እውን ይነግሮሜ ድማ ይውስኽ። ንሱ ካብ ተመክሮኡ ንውዕል ኣመልኪቱ ምስ ክለባት ክዝትን ከሎ ልዕሊ ናይ ጻዓዱ ኣፍሪቃውያን ተቐዳደምቲ ኣብ ጉዳይ ናይ ጸለምቲ ኣፍሪቃውያን ተቐዳደምቲ ብዙሕ ጻዕርን ግዜን ከም ዝሓቶ ይሕብር። ምስ ሓንቲ ጋንታ ብዛዕባ ሓደ ጸሊም ተቐዳዳማይ ትመያየጥ እንተዳ ኣለኻ ኣዝዩ ነዊሕን ጽዑቕን ዘተ ኢኻ ተሰላስል። እዚ ሓቂ እዩ። ሓቂ ስለ ዝኾነ ኸኣ ነቶም ተቐዳደምቲ ብግልፂ ኣብ መንጎ ጸሊምን ጻዕዳን ተቐዳዳማይ ኣድልዎ ከም ዝግበር ይሕብሮም እየ። ብርግጽ እቲ መንገዲ ዝያዳ ጻዕዳ ኣፍሪቃዊ ንጸሊም ኣፍሪቃዊ ኣዝዩ ኣሸጋሪ እዩ። ኣነ ክሳብ 50 ዝበጽሑ ብደረጃ ኣማተር ይኹን ብደረጃ ፕሮፌሽናል ዝኾነ ይኹን ዓወት ዘየመዝገቡ ግና ኸ ምስ ክለባት ወርልድ ቱር ዝተጠርነፉ ኤውሮጳውያን ተቐዳደምቲ ክጠቀስ ይኽእል እየ። ኣፍሪቃውያን ተቐዳደምቲ ከም ዝንሶም ዝገብርዎ ዘለዉ ኣበርክቶ ክገብሩ ይኽእሉ እዮም። ወረ ንኽዕወቱ ክቱር ህንጢነትን ህርፋንን ስለ ዘለዎም ልዕሊ ዞም ንብሎም ዘለና ኤውሮጳውያን ተቐዳደምቲ ዝሓሸ ስራሕ ከም ዝሰርሑ ይኣምነ ብምባልካ ብርእሰ ተኣማንነት ይገለጽ። ተመክሮ ሃንተር ኣብ ምፍጣር ዕድል ፕሮፌሽናላዊ ህይወት ቅድድም ብሽክለታ ንኣፍሪቃውያን ተቐዳደምቲ ንተራ ዓሌትን ሕብሪ ቆርበትን ኣብ ስፖርትን ኣብ ሕብረተሰብን ብሓፈሻ ዘጉልሕ እዩ። ነዚ ጸገም እዚ ህጹጽ መፍትሒ እኳ እንተዘይብሉ ኣብነታዊ ስራሕ ክለብ ዴልኮ ጻዕርን ሓያል ሃልክን ገለ ውልቀ ሰባትን ኣካላትን ዝሕብሮ ነገር እንተዳ ሃልዩ ግን ኣፍሪቃውያን ተቐዳደምቲ መንገድታት እንተዳ ተጣጢሒሎምን መትረባት እንተዳ ተኸፊትሎምን ንውድድር ወርልድ ቱር ዝኸውን ብቕዓትን ክእለትን ከም ዝውንን እዩ። ክቡራት ሰማዕትና ናይ ሰዓት እዚ ሓፈሻዊ ትሕዝቶና ተዛዚሙሎ ፓሪስ ካብ ዝርከብ ስቱድዮ ኤረና ዜናን መደባትን ኣዋሂደ ምሳኻትኩም ጸናሕኩ ኣማንኤል ግርማየ ሰላም